በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓለማት ብፍቕሪ ዝገዝእ ጥንቲ ዝነበረ ኣልፋ ዓለም ሕሊፉ ዝነብር ኦሜጋ መጀመርታን መወዳእታን ዘይብሉ ናይ ኣቦታትና ኣምላኽ ናይ ሰራዊት ጌታ ስለትኽንገር ዘይክእል ምሕረቱ ስለትኽንገር ዘይክእል ፍቕሩን ርህራሄኡን ክብርን ምስጋናን ኣምልኾን ውዳሴን ስግደትን ንዕኡ ንበይኑ ይግባእ። ንሱ ኣብ ተጸዋዓሉ ካብኡ ዘይትፍለ ቅድስተ ቅዱሳን ንጽሕተ ንጹሓን ኣብ ቆራሪተ መዓት ናይ ሓዲስ ኪዳን ኩርቤል ዝኾነት ኣዲና ቅድስቲ ድንግል ማርያም ነቲ ኣማናዊ ዝኾነ መግቢ ህይወት ነቲ ኣማናዊ ዝኾነ መስተ ህይወት ስለ ዝሃበትናን ዝወለደትናን ወዳ ጐይታናን መድሓኒናን ኢየሱስ ክርስቶስ ብዘኽበራን ብዘፍቀራን መጠን ክብሪ ምስጋናን ንዓ ይኹና። ኩሎም መላእክቲ ነቢያት ሐዋርያት ጻድቃን ሰማዕታት እግዚአብሔር ኣምላክ ብዝሃቦም ክብርን መዓርግን ዝኸበሩን ዝተመስገኑን ይኹኑ። ዝኸበርኩም ህዝበ ክርስቲያን ከመይ ቀኒኹም ከመይ ኣለኹም? ኣሜን ስም ትልኡሉን ህያውን ዝኾነ እግዚአብሔር ኣምላክና በኣና ብድኹማት ባሮቱ ዝኸበረን ዝተመስገነን ይኹን። እግዚአብሔር ኣምላክ በደልናን ኃጢአትናን ከይተመልከተ ብድጋሜ ዳግማይ ዕድል ብምሃብ ብቃላቱ ክንጸናናዕ ብቃላቱ ክንድሕን ብቃላቱ ክንፍወስ ብቃላቱ ክንሃድእን ብቃላቱ ክንበርትዕን ስለ ዝፈቐደ ክብርን ምስጋናን ኣምልኾን ውዳሴን ስግደትን ንዕኡ ንበይኑ ይግባእ። ዝኸበርኩም ህዝበ ክርስቲያን ከመይ ኣለኹም ከመይ ቀኒኹም? ናይ ሎሚ መዘራረቢ ኣርእስትና ንዲያብሎስ ተቃውሞ ዝብል ኃይለ ቃል እዩ። እወ ንዲያብሎስ ተቃወሞ ኣብ ያዕቆብ ምዕራፍ 4:7 ከምዚ ዝብል ኃይለ ቃል ኣሎ። ስለዚ ንኣምላኽ ተገዝኡ ንዲያብሎስ ተቃወሞ ንሱ ድማ ካባኻትኩም ክሃድም ይብለና። ስለ ቃላቱ ስም እግዚአብሔር ኣምላክና ዝኸበረን ዝተመስገነን ይኹን። እወ ንዲያብሎስ ተቃወምዎ ብለና ንሱ ድማ ካባኻትኩም ክሃድም ይብለና። ስለ ቃላቱ ስም እግዚአብሔር ኣምላክና ዝኸበረን ዝተመስገነን ይኹን። ብሓቂ ብትምህርቲ ቅዱስ ቤተ ክርስቲያንና ዲያብሎስ ከም ዘሎ ሰይጣን ከም ዘሎ ዝእመን ነገር ግን ንዲያብሎስ ዕድል መሃብ ንዲያብሎስ ሓላፍነት መሃብ ግን ብቅድስቲ ቤተ ክርስቲያንና ኣዝዩ ዝተኸልከለ ነገር እዩ። ስለዚ ህላወ ናይ ዲያብሎስ እቲ ናይ ጥንቲ ጸላኢና ንኣቦና ኣዳምን ንኣዲና ሔዋን ንዘሰሓተ ብዝተፈላለየ መገዲ ገይሩ ብዝተፈላለየ ስውር መገድታት ገይሩ ሕጂ እውን ደቂ ሰባት ካብ መገዶም ካብ ቅድስና ካብ ምሕረት ኣምላኽ ካብ ፍቓድ ኣምላኽ ንኸውፅኦም እነሆ በቲ ዘለዎ ሕማቕ ተግባር ይጽዕርን ኣሎ። ስለዚ ነዚ ዲያብሎስ እዚ ክንቃወሞ ይግባአና፣ ነዚ ሰይጣን እዚ ክንቃወሞ ይግባአና። እወ ብቃል ጥራይ ዘይኮነስ ብተግባር። እወ ኦርቶዶክሳውያን ኣቦታት ዲያብሎስ ጽንጽዋይ ዘይኮነስ ምስ ደቂ ብርሃን ዝቃለስ ዝወደቐ መልኣኽ ምዃኑ ይምህርና። ሓደ ጊዜ ክላስ ኢልካ ይንበር ሰይጣንና ሰይትን ዝበሃል የለን ዝብል ሰብ ኣሎ። ነገር ግን ጌጋ እዩ። ሰይጣን ኣሎ ህላወ ሰይጣን ቤተ ክርስቲያን ተኣምን እያ። ግን ቤተ ክርስቲያንና ንሰይጣን ዕድል ኣይትህቦን እያ። እወ ከም ሓደ ክቡር ነገር ጌራ ስዲኡ መዓልታዊ ኣይትሰብኽን እያ። ግን ሰይጣን ከም ዘሎ እቲ ናይ ጥንቲ ተጻራሪና ናይ ጥንቲ ጸላኢና ናይ ጥንቲ ከሳሲና ዲያብሎስ ከም ዘሎ ግን ኩሉ ግዜ ተለብመና። ስለዚ ወገናተይ ንዲያብሎስ ስልጣን ክንህቦ ይግባአና፣ ንሰይጣን ስልጣን ክንህቦ ይግባአና። ንሱ ዝወደቐ መልኣኽ እዩ። ናቱ ተግባራት ዝወደቐን ዝኸፍአን ዝተፈፈነን ነገር እዩ። እወ ህይወትካ ንምብልሻዊ ንዲያብሎስ ዕድል መሃብ ህይወትካ ምብልሻዊ ማለት እዩ። ቅዱስ ባሲሎስ ዓቢ ስለ ዲያብሎስ ከምዚ ይብለና፣ ዲያብሎስ ብሰንሰለት ከም ዝተኣሰረ ከልቢ እዩ።
كنبحن كفرارحن يخئل يبلنا نجر جن بسنسلة استأثر سلزخنا كنخسك هاي كئلني يبلنا حدا أب عند هفتامات استأثر قلبي انت رينا انت يرقبر نبتخاش شو لغتا أتخلقها نخسك يمان تقام بل نجر جن اتسنسلت استأثر زولو سنسلت ناباخا خبطو حسل زيك الحاتصير سلزخنا كاب منبحن كاب مؤوين حليفون عخخ قد أكايكيرني نالوات أبس عزي ابنتا قديلنا بت منبح بتي ناتو دمتي انت فرحنا إيدنا خنهب نخيلنا بفرحونا وخنودق نخيل نخون نقرقن ديابلوس لك خمسي وقناتي ديابلوس استسعره زودق ملآخي نعنا خودق نعنا أبتحت أقول خجزأنا سلطان حيلني يقولون نجرجن نديابلوس نخلو نديابلوس نقربو نديابلوس قال خل كان نقولو أنا نسخاتكم يا سلازي نديابلوس كنقاومو يقبأنا نجزاير أملاك دم خنجزو يقبأنا وجناتي أول ناب أملاك قريبنا أنت تسألني هنا ديابلوس كفتنا نايكلني هو حايلو دروتيو أفدق حاتيات انت خفتنا لقنا بحرقان بحميت بفتوات وي بتعبيت نخنقاتو نعدممو سلازي هيوتنا دما يبالاشو سلازي ديابلوس ناب هيوتنا نخينقاتو ديابلوس نابرانا نخينقاتو بنسحان بصوم صلوتن كنكالاخل يقبأنا هو حيل صلوتن صومن أزيو دنك نغاري ጎይታናን መድሓናን ኢየሱስ ክርስቶስ ቅድሚ ህዝባዊ አገልግሎት ወይ ቅድሚ ናብ ስብከት ምምጽኡ ዝገበሮ ነገር እንተሃልዩ 40 መዓልትን 40 ሌሊትን ምጽኦም ይበ ወገናተይ አብሩ ዮርዳኖስ ምስ ተጠመቀ ከይወዓለ ከይሓደረ ናብ ገዳም ቆሮንጦስ ከደይ ዝብል ተጽሑፍ ነው ድማ ኣብ ገዳም ቆሮንጦስ 40 መዓልትን 40 ሌሊትን ጾመ ይብለን ነዲያብሎስ ድማ ሰዓሮ ይብለና ክብር ምስጋና ለእግዚአብሔር አምላክ ኮኑ ስለዚህ ነዲያብሎስ ንስዕረሉ አጽዋር ጾምን ጸሎትን ንስሐን ይወገናተይ አቦ ገዳም ዝኾነ ቅዱስ እንጦኒስ ዓቢ ከምዚ ይብሉና ለአምላክ ወትሩ እንተዘኪርካዮ አጋንንቲ ወድኻ ይክእሉን ይብለና ወና አምላካ ኩሉ ጊዜ በአእምሮ በሕልና ትዝክሮ እንትኾንካ ህላዊ እግዚአብሔር ኩሉ ጊዜ ተአምን እንትኾንካ አጋንንቲ ናባኻ በንጢሶም ስዒሮም ክቆርቡኻ ይክእሉን ይብለና ቅዱስ እንጦኒስ ዓቢ ስለዚህ ወገናተይ ነዲያብሎስ ንቃወሙ ንእግዚአብሔር አምላክ ግን ንገዛአዮ ቅዱስ ኤፍሬም ሴራውን ከምዚ ይብለና ጾም ዕጥቂ ጻድቃን ይብለና ብኡ መጻወድያ ድማ ነዲያብሎስ ንቆርጾ ይብለና በዚ መሰርሕ እዚ ድማ ነዲያብሎስ ንቆርጾ ከም ዝነድድ ንገብሮ ኸባና ብዙሕ እምታት ከም ንርሕቕ ንገብሮ ስለዚ ወገናተይ ነቲ ሎሚ ንምድርና ዓብሊለዋ ዘሎ ናይ ዲያብሎስ ስብከት ናይ ዲያብሎስ ፍርሒ ናይ ዲያብሎስ ዓለምና ንዲያብሎስ ያትግዛእ ዘላ ብሳዕ እዚ ይዳሂባ ማለት እዩ ነገር ግን ከምቲ ቅዱስ ኤፍሬም ሴራው ዝበሎ ዕጥቅና ጾም እንተጌርና ዕጥቅና ጸሎት እንተጌርና ዲያብሎስ በዚ አጽዋር እዚ መቆራጹ በዚ አጽዋር እዚ ነው ምብናኑ አይተርፎን ይሞ ስለዚህ ነዲያብሎስ በጾምን በጸሎትን ንቃወሙ ነዲያብሎስ በእምነት ንቃወሙ እግዚአብሔር አምላክ በመእማን ከምቲ ሚክያስ ዝበሎ ማለት እዩ ነው አቱም ጸላእተና በአና ደሳ ይበልኩም ይብል ተወደቅና እኳ ክንትንስኢና ይብል
بصلمات تخدنا كو እግዚአብሔር አምላክ ብርሃንና ኸውን ይብለና ስለዚህ ባና ደስ አይበልኩም ስለዚህ ተቀዳማይ በእምነቱ ተخላይካ በጸሎት ዲያብሎስ እንቃወሞ እንስዕሮ ስለዚህ ወገናተይ ናይሎሚ መዘራርቢ አርእስትና ለእግዚአብሔር አምላክ ንገዛአዮ ለዲያብሎስ ድማ ንቃወሞ ዝብል ስለዚህ ኃይል ጻሎት ለዲያብሎስ ከም ዝቆራርጽ ቅዱስ ኤፍሬም ሴራዊ ከነግረና ጸኒሑ በእምነት ክትጽልይ ከለኻ በእምነት ክትጾም ከለኻ ነፍስኻ ከም ብርሃን ትበርህ ልብኻ ዝነድሓው ቅድስና ስለዘለዎ አጋንንቲ አያጥቁዖን ሎሚ ልብና በስተፈላለየ ነገር ዝርበሽ በስተፈላለየ ነገር ዝጥቃዕ በስተፈላለየ ነገር ዝጉሂ በእምነት ስለዘይ ንጸልዩ በእምነት ንልብና ስለዘይ ንሕልዎ እዩ ስለዚህ ወገናተይ ንልብና በእምነት ንሓልዎ እምበር ሎሚ ኣዝዩ ብዙሕ ፈተነታት እዩ ዝመጽእ ኣብ ህይወትና ብፍላይ ውሽጣዊ ፈተነታት ናይ ኣእምሮ ነውፂ ናይ ልቢ ምህዋኽ እዚኦም ውሽጣዊ ፈተነታት እዮም እንደቂ ሰባት ኣብ ሰዓዚ ኣሲሮሞ ዘለዉ ኣብ ካብ ገዝኡ ወፂኡ ሰናይ ነገር ንኸይርኢ ቆሪኖሞ ዘለዉ ሓጢኣት እዞም ክልተ እዮም ልባዊ ነውፂ ኣእምራዊ ነውፂ ዘየለ ምሕሳብ ዘየለ ከም ዝኾነ ጌርካ ምእማን ምፍራሕ ምሽባር ምጥርጣር ምንትኻ ኣብ ሰባት ምቕራብ ወካብ ሰባት ምድላይ ዝኣመሰሉ ናይ ዲያብሎስ ፈተናታት ሎሚ ንብዙሕ ወዲ ኣዳም ዓብሊዶም ኣለውሞ ስለዚህ ነዚ ከም ዝኣመሰለ ፈተነ ድማ ብጸሎት ኢና ንልብናን ንኣእምሮናን ብጸሎት ክንሕልዎ ይግባአና ኣእምሮናን ልብናን ብጸሎት ክዕጾ ይግባእ ወገናት ልብናን ኣእምሮናን ንእግዚአብሔር ጥራይ ከነወፊ ይግባአና መሳርሕ ዲያብሎስ ኣዳራሽ ዲያብሎስ ጌርና ብዝተፈላለየ ዝኸውን ዘይከውን ነገር ክንጭነቕ ኣይግባአና ስለዚህ ንዲያብሎስ ብጸሎትን ብቅድስናን ወብንስሓን ከባና ነርሕቆ ዲያብሎስ ድማ ትሕት ልቢ ስለ ዝፈርሕ ኣዝና ትሕታት ክንከውን ይግባአና ትዕቢት ናይ መጀመርታ ሓጢኣት ዲያብሎስ ስለ ዝኾነ ንዲያብሎስ ዘፍርሕ ነገር እንተሃልዩ ትሑት ሰብ እዩ ስለዚህ ንዲያብሎስ ትሑት ሰብ ኣዝዩ ዘፍርሖ ትዕቢተኛ ሰብ ግን ሓው ስለ ዝኾነ ኣይጻሩን ስለዚ ወገናተይ ኣዝና ትሑታት ክንከውን ይግባአና ትሕትና ማዓፁ ሰይጣን ዝዓፁ መፍትሒ ወገናተይ ትሕትና ሰይጣን ንኸይጻወተልና ዝከላኸል ማዓፆ እዩ ወገናተይ ቅዱስ ይስሐቅ ሴራዊ ብዛዕባ ትሕትና ከምዚ ይብለና ትሕትና ናይ መለኮት ልብሲ እዩ ንዝለበሶ ድማ ዲያብሎስ ክሪኦ ይክእልኒ ይብለና ምክንያቱ ትሕትና ናይ መለኮት ልብሲ ይብለና ስለዚ ወገናተይ ትሕትና እንተለቢስና ዲያብሎስ ናባና ይቀርብን እዩ በትሕትና ንዲያብሎስ ንቃወሞ ትሕት ኢልካ ንኻልኦት ይቐርብ ምስ በልካ ድኽመትካ ምስ ተኣመንካ ንጸላኢ ዘይትረአ ትኸውን ንዲያብሎስ ዘይትረአ ትኸውን ምክንያቱ ብመለከታዊ ተግባር ነፍስኻ ስለ ዝሓፀርካ ንትዕቢተኛ ሰብ ንምጥፋእ ቀሊል እዩ ወገናተይ ንትሑት ሰብ ግን ብመላእኽቲ ስለ ዝተኸበአ ዲያብሎስ ክቐርቦ ይክእል ወገናተይ ናይ ዲያብሎስ ሓይሊ ንብሎ ማለት እዩ ከተዝኸፈአ ኣላሚዱ ዝቐትለካ ትዕቢት የላምደካ ኣብ መወዳእታ ብትዕቢት ከም ትሞት ይገብረካ ዝሙት የላምደካ ኣብ መወዳእታ ብዝሙት ከም ትሞት ይገብረካ ወጸርፍ የላምደካ ኣብ መወዳእቲ በትዝጸርፍካዮ ከም ትፍደ ይገብረካ ናይ ዲያብሎስ ሕማቕ ስራሕ እዚ ወገናተይ ስለዚ ትሕት ንበል ኣብ ቅድሚ እግዚአብሔር ከምኡ ንዲያብሎስ ብመስቀል ንቃወሞ ብትምህርተ መስቀል ንቃወሞ መስቀል ዋልታናይ መስቀል ሓይልና እዩ ስለዚህ ዲያብሎስ ብመስቀል ንቃወሞ ዲያብሎስ መስቀል ምዝሪ ኣዝዩ ዝንቅጥቃጥ ቅዱስ ኤፍሬም ከምዚ ይብል ምልክት መስቀል ዕጥቂ ክርስቲያን እዩ ብኡ ድማ ንዲያብሎስ ንኹሎም ሰራዊትን ነባልሎም ይብለና ስለ ቃላት ስም እግዚአብሔር ኣምላክና ዝኸበረን ዝተመስገነን ይኹን እቱም ሎሚ ከም ፋሽን ጌርኩምዎ ኣብ ክሳድኩም መስቀል ዘይገበርኩም ወይለኹም ዲያብሎስ መጻወት ከገብረኩም ወይሎ ስለዚ መስቀል
أبكسادنا بمأسار ديابلوس نقاوم وغناتي نقاوم ديابلوس مسكال يفتني مغياتو ديابلوس استسعر أم مسكال هو أم مسكال سلازخون نام مسكال هيكرمي سلازي مسكال أبكسادنا بمأسار إمنت أبلبنا بمحاز ديابلوس نقاوم زيد ما قدوس إفريم سيراوي كمزون ولوز أنحنا ملكت مسكال عدك خريستياني بلنا بقود ما نديابلوسن نخلهم سراويتن هم نبارو كاف زقرمكم ناي ديابلوس سراويت أزيهم بزحاتهم نعلم زهو خوازلو سراويت ديابلوس يم انترينا يبزعباتي أب برخا زنبر زنبرة أب جيرجيسن زبهالبوتا زنبر زنبرة بزحات جزي عمتات الساقة زنبرة بسحلت قزاروس بسحلت نداوغ جزاروس زي ساقة زنبرة سب ومني بخازلو مستبهالة كريستوس انتاوتي ما بخازلو مسبلة ليجيون مالت أنا يتصاوع وتدرنا حد خفل سراويت مالتي سلازو وقناتي أغاننتي جفرة ناي أغاننتي ليجيون النسعر له ملكة أرمانا مسكالي مو نديابلس بمسكال نقاومو ومسكال أب جزانا مسكال أب استفلالي أب سرحنا بوتا مسكال أب كسادنا مسكال أب مكينانا أب استفلالي بوتا كنقبري قبقانا مانياتو نديابلس مسكال هو أزيو كابزا زبارو رومن كابزا رعدون نقرس لزخونة سلازن نديابلس بمسكال نقاومو ونقو خلي خادمة بتمرت مسكال معاتيبكا كم زبال بسم آبن وولن منفس قدسن بسم آبن وولن منفس قدسن بمبال التي معالتها قامت أب دقة خوين زكاة وكازلو أب دقة خوين زكاة كازلو ديابلوس بسم آب وولد ومنفس قدس هذا أملاك بمبال بتمرت مسكال نهو كاب جزاخان كاب كبابي خان أبارو ስለዚህ ዲያብሎስ በመስቀል ንቃወሙ ዲያብሎስ በመስቀል ንቃወሙ ምንም ኃይል የብሉን ስለዚህ በስመ አብን ወወልድን መንፈስ ቅዱስን ክትብል ከለኻ ግን በእምነት ግበሮ ኣብ ስላሴ ከም ትእምን ስላሴ ትውክልትኻ ምዃኑ እግዚአብሔር አምላክ ኃይልኻ ምዃኑ እግዚአብሔር አምላክ ዋልትኻ በመዃን በእምነት በስመ አብን ወወልድን መንፈስ ቅዱስን هذا أملاك بمبال توكل بأمنة إجابير أملاك أخبره هو بأمنة اندحرته إجابير أملاك توكل كيو إنه ديابلوس مسكال كرغلو نشعرته سلازة زخاخره هو نايدم مدحان محتم سلازة خونه كباخا الفي آلاف كيلومتر كباخا يرحم سلازة ديابلوس بأمنة بنسحان بصولة كمون بمسكال نقاومه كمؤون نأمرو لبخا حلو نأمرو خان لبخان حلو قناتي أمرون لبنن هيوات ينزل في الفلامو أزينا خان تنقلان يقبع أمرو نشبو أنت تتقيمنا له هيوات نحما أنت تتقيمنا لنخا نايزل ألم موت لزخنا نأمرنا لبنان كان حلو يقبعنا زعابي ديابلوس أب دق أيكونان أوشتناي أب أمرناي أب لبناي وقناتي ناي مترد أرن فرحن قطعن فتنان حسابات أبو وشتنا يختل لبنا جن كم قدس بيت كريستيان كن حلوة يقبأنا كم قدسان كن حلوة يقبأنا أمرنا ونكم أمرنا طعينا جار كن حسوا اللي يقبأنا سلامة ونجار كن حسوا اللي يقبأنا هو قدس يوحنس أفر كم زيلنا نرأسه زي قد سبه كقدر زخل كال يلوني بلنا ስለዚህ ወገናቲ ንኣእምሮና ኣይንጉዳ ንልብና ኣይንጉዳ ንኣእምሮና ብዝተፈላለየ መገዲ ጌርና ምስ ንጎዶ ዲያብሎስ ክፍቲ ቦታ ይረክብ ምቦኣ ቢሉ ይኣቱ ንኣእምሮና ሰናይን ጥዑምን ዝኾነ ነገር ንኣእምሮና ባህ ዘብል መንፈስ ኣምላኽ ዘለዎ ነገር እንተይብናዮ ግን ኣእምሮና ክጎድኦ ዝኽእል ዋላ ሓደ ነገር የለን ስለዚህ ድማ ቅዱስ ዮሐንስ ኣፈወርቂ ካብዚ ብምብጋስ ንገዛእ ርእሱ ዘይጎድእ ሰብ ክጎድኦ ዝኽእል ዋላ ሓደ የለዎን ይብለና ብሓቂ ስለዚህ ገዛእ ርእስና ኣይንጉዳእ ብዝኾነን ዘይኮነን ብዝመፅእን ዘይመፅእን ኣይንጨነቕ
ጭንቀት حسابنا كله نجزاير أملاك نوفيه هو ديابلوس سمعتات كحقوات رأيت في كدلو كنت عامز سمعك هتصلي كان إيمز سمعك كان خالوت باركو هو تسفى مقراض من سمعك ما أنا أملا خمسجن بزم جدي نسأل أي تكخا كتريون نسأل أي دماء عدكو خطفتحوني خاوجناتي سلز وجناتي ني ديابلوس إنه أمرنا لبنان بمحلاو نقاوم هو كمون ديابلوس እከይ بسناي نسعره እከይ ዝኾነ ነገር بسناي بمسعر ديابلوس نقاومه هو ديابلوس مقام ማለት በአንጻር ፍቃዱ መኻድ ማለት እዩ ናይ ديابلوس ተግባር ኩሉ ግዜ ክፉ ነገሪ ንሕና ግን አንጻር ተግባራቱ ከይዲ ግባአና ሰናይ ነገር ክንእውጅ ግባአና هو ለዲያብሎስ አንጻር ድሌታቱ እንድሕር ተአውጅናሉ كمان أزيز الحق كمان أزيز حدم سلزي إكي بسناي مسعار هو نأكي نجر بسناي نجر مسعار مالتي هو نديالوس مقاوم مالت بأنصار فقادو مخاد مالتي صلي يدلين حنا جن فقرن فتو نسو تعبيت يدلين حنا جن تحتنان نفسنا تحتن بمبال نقاومو تسفى مقراط يدلين حنا جن أو أملاخ تسفى نقبر أو أملاخ نأمن كل سنة يسرح بالعليو أدماي وجناتي نديابلوس نقاوم ولا حدا ملك قد انتهاليو سناي نجر أزبت يركب بمسرح سناي نجر أزيخة كل جزء بمسرح نديابلوس بقوة مالتي كل سنة يسرح أو العليو أدماس لزخنة وهو نأكي بسناي نسعره هو نديابلوس كله نايحيا ونتجوار لمن قصته يدخمه هو نزقود عكاسة بيقرم البال هو ديابلوس قبل بخا كم ساعة تقبره ديابلوس قبل بخا بوتا خمسة يقول تقبره سلزي وجناتي ديابلوس بخمس نسعره هو قدس ماكريوس نايجبتي كم زي بلنا نفسنا أملاخ كتفكر خلا ديابلوس وقع تسأل أي تخيلنيا سلو ركوتو تدنقص عليه بلنا نفسنا أملاك تفكرن كلا نديابلوس نكو خيترفه أي تسألوا أني يبلنا تفوتو يا مالتي يكون جن ديابلوس سلتزنورو خبري سلتزنورو كخوب السماي تبعي اللي تسوى زنبر ديابلوس كاو بمودعو كاو أزيو نبقى أنطرطس بمدرباي نوتا نفسي أزياء تحازن له مالتي أزياء تحازن له لذي نفسنا نأملاك تفكره يجبأ هو نسوي حقنا قدسنا وجناتي سلزي ديابلوس بسناي نجر نقاوم كمون بيت كريستيان بمهلاونا ديابلوس نقاوم بيت كريستيان اردنا بمغوارنا ديابلوس نقاوم هو ኦርቶዶክሳዊ ቤተክርስቲያን ህንጻ ጥራይ ኮነት እንታይዳ ታቦት ድሕነት ያው ገናት ህንጻ ጥራይ ከይመስለኩም ታቦት ድሕነት ያ ቅዱስ ቤተክርስቲያን አው ቅዱስ ቤተክርስቲያን አድማንተ ያለው ምስጢራት ይፍጽም ወገናቴ አው ንዛዝ የለው አው ቅዱስ ቁርባን አለው አው ጾምን ጸሎትን አለው እዚኦም ሕግታት እዚኦም መንፈሳዊ አጽዋሪም ዲያብሎስ ነዚኦም አይፈትውን የሙ ስለዚህ ወትር ጊዜ ቅዱስ ቤተክርስቲያን በመኻድ እዋን ምስተፈላሊ መገድ ቤተክርስቲያን በመኻድ ለዲያብሎስ ክንቃወሙ ይግባአና ቅዱስ ዮሐንስ ክሊማቆስ ከምዚ ልጽሕፍልና አሎ ቤተክርስቲያንነቶምስ ወብላ ኃጢአት ዝዋጉ ወደቦም ያይብለና እዋን ቤተክርስቲያንነቶም ምስ ወብላ ኃጢአት ዝዋጉ ወደቦም ያይብለና እዋን أبقى عرفتن فوسنا اللي يبلنا سلك على تسمى جاير أملاكنا زخبرنا نستمسجنا يخون أوهن سلذي أمن فساوي جعزها بينها أيتم ملالس أملك كتاوك الداسي تساتف قال أملاخ السمع قدسان مستيرات تقبل ديابلوس نتي مستير بيت كريستيان تترنفه هو ديابلوس نتي مس بيت كريستيان تترنفه يفرحي وجناتي سلذي بيت كريستيان نترنف بيت كريستيان أبال نخون بيت كريستيان قال أوادي بنخفال ناي بيت كريستيان دك مزمور نخون وجناتي مانياتو ديابلوس أبال بيت كريستيان نخون سب عزيز فرحو
أزيو كابو زرعيدن زفرحون سلازي وقناتي عبيت كريستيان نتأرنف كمون عوتنا إجزابي ريبل حيلنا إجزابي ريبل سلطاننا إجزابي ريبل كل عالم زلو كابون نابون بؤون يبل هو شو ديابلس كابخا بأشحات كلمات كابخا خرحقي هو سلازي ديابلس درو استسعر ملأخي لومي عالم تسجدلو زلانة استسعر ملأخي سلازي كرسوس أملخنا كم سعر أميننا حيلنا إجزابي هو عوتنا إجزابي بمبال قبل على ديابلوس كنقوش يقبأنا هو مزمور داوود معرف 27 فقد حدا كم زبل هيلك على هلو إجزابي برهانين مدحانين كم منك أيز سنبد كم منك أيز فرح يبلنا هو إجزابي برهانين مدحانين كم منك أيز فرح كم منك أيز سنبد يبلنا بحق إجزابي برهان مدحان نايو إجزابي أملاك حيل مدحان نايو كم منك إيان فرح كم منك إيان سنبد إجزابي أملاك مسانا انتلو كقونا زخل حيل ولا حد يلن سعرنا زخل حيل ولا حد يلن سلازي إجزابي أملاك نحزو إجزابي أملاك توقعنا إجزابي بمبال كل وقعنا إجزابي أملاك نحبو كل أفرطونا إجزابي أملاك نحبو سلازي والتا أمنت سيفي منفس حزنا هو صدقي تخدينا لديابلوس كنقاومي يبقانا هو سلازي كل غزي لديابلوس بزم كنريو مصنحنا سنيات تغبارات بزم كنريو مصنحنا ቅዱሳን ተግባራት ለዲያብሎስ ክንቃወሙ ይግባአና ኩሉ ግዜ ጎይታዬን አምላኬን መድኃኒቴን ኢየሱስ ክርስቶስ መሐረኒ እንዳበልና ኣብ ንኡስ ወከፍ ጉዕዞና ኣብ ንኡስ ወከፍ ስራሕና ኣብ ንኡስ ወከፍ ኣብ መቕማጥና ኣብ ምትስኣና ኣብ ምድቃስና ኣብ ምውራድና ኣብ ምድያብና ጎይታዬን አምላኬን መድኃኒቴን ኢየሱስ ክርስቶስ ወዲ ዳዊት መሐረኒ ብምባል ለዲያብሎስ ንቃወሙ ዝነበረና ግዜ ባሪኹን ቀዲሱን ስለዝሃበና كبرن مسجانا أملخون وداسين سجدة نعون بيني جبا وسبحات لإجزابير